ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 22 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ብዝተገብረ ምርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 11 ተፋንዮም። ኣብ ንኡስ ዞባ ጾሮና ብወፍሪ ተምሃሮ ንልምዓት ኣድማዒ ስራሕ ይሰላሰል ኣሎ። ኣብ ንኡስ ዞባ መንደፈራ ንሰራሕተኛታት ትካላት ወሃብቲ ኣገልግሎት ኣብ ጥዕና ዘተኮረ ኣስተምህሮ ተዋሂቡ። ማእከላይ ባንክ ኤውሮጳ ቁጠባዊ ውድቀት ዞባ ዩሮ ንምምሕያሽ ኣብ ወለድ ወሰኽ ክግበር ወሲኑ። ኣብ ዞባ ኤስያን ፓሲፊክን ምትፍናን ሃገራት ከም ዝዓረገ ተገሊጹ። ባይቶ ስሪላንካ ንቀዳማይ ሚኒስትር ነበር ከም ሓድሽ ፕሬዚደንት ኮይኑ ከገልግል ሰሚዑ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሰለስተ ካብ ኣርባዕተ ኣስመራ፣ ክልተ ካብ ማይ ተመናይ፣ ክልተ ካብ ሓዝሓዝ፣ ሓሓደ ድማ ካብ ሰምበልን ገዛ ኬንሻን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 11 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9907 በጺሑ ኣሎ። 9742 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 62 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 21 ሓምለ 2022። ካብ 8 ሓምለ ጀሚሮም ኣብ ወፍሪ ክረምታዊ ልምዓት ተጸሚዶም ዘለዉ ተምሃሮ ንኡስ ዞባ ጾሮና ብጥሉል ክራማት ተሓጊዞም ኣድማዒ ስራሕ የሰላስሉ ኣለዉ። ክኢላ ምዕቃብ ማይን ሓመድን ኣብቲ ንኡስ ዞባ መሃንድስ ዜና ግርማይ ንኤሪና ኣብ ዝሃቦ ሓበሬታ፣ እቶም ኣስታት 200 ተምሃሮ ኣብ ምስራሕ ዛላታትን ከትርታትን ከምኡ እውን ምትካል ፈልስታትን ምኹስኳስ ኣግራብን ይነጥፉ ከም ዘለዉ ኣብሪሁ። ዛጊት ኣስታት 30 ኪሎ ሜተር ቅናታዊ ዛላን 2000 ሜተር ኪዩብ ከትርን ከም ዝሰርሑ፣ ከምኡ እውን 6500 ፈልስታት ኣግራብ ከም ዝተኸሉ መሃንድስ ዜና ብተወሳኺ ኣፍሊጡ። እቲ ዝትከል ዘሎ ፈልስታት መብዛሕትኡ ናይ መበቆላዊ ኣግራብ ከም ዝኾነ ጠቒሱ ድማ፣ ጸገም ቀረብ ፈልስታት ፍታሕ ንኽረክብ ኣብቲ ንኡስ ዞባ መደበር ፈልሲ ክትህሉ ኣገዳሲ ከም ዝኾነ ገሊጹ። ኣባላት ሚኒስትሪ መጓዓዝያን መራኸቢታትን ብዝትካእ ደም ዘይትትካእ ህይወት ንምድሓን ትማሊ 21 ሓምለ 45 ከረጺት ደም ለጊሶም። እቲ ዝተለገሰ ደም ኣካል ናይቲ ትሕዝቶ ሃገራዊ ባንክ ደም ንምስሳን ብውልቅን ብጉጅለን ክካየድ ዝጸንሐ መደባት ልግሲ ደም ምዃኑ ዝሓበሩ ኤሪና ዝተወከሰቶም ለገስቲ፣ ኣብ መጻኢ ብዝበለጸ ከም ዝቕጽልዎ ገሊጾም። ሳላቲ ብቐጻሊ ዝካየድ ዘሎ ጎስጓሳት፣ ንቕሓት ሕብረተሰብ ኣብ ልግሲ ደም ብሓፈሻ፣ ኣብ ወለንታዊ ልግሲ ደም ድማ ብፍላይ እናበረኸ ምምጽኡ ጠቒሶም ድማ፣ ኣብ ሃገራዊ ማሕበር ወለንታውያን ለገስቲ ደም ተጠርኒፎም ቀጻሊ ኣበርክቶ ክገብሩ ዘለዎም ድልውነት ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ዝቕጽል መዓልታት ኣባላት ክፍሊ ግምሩክን ፖሊስ ዞባ ማእከልን ተመሳሳሊ ተበግሶ ብምውሳድ ደም ክልግሱ መደብ ከም ዘሎ ካብ ሃገራዊ ባንክ ደም ዝተረኽበ ሓበሬታ ኣፍሊጡ። ጨንፈር ቱሪዝም ዞባ ደቡብ ምስ ጨንፈር ሚኒስትሪ ጥዕና ተወሃሂዱ ዝወደቦ ጥዕናዊ ኣስተምህሮ ኣብ ንኡስ ዞባ መንደፈራ ንዝነጥፋ ሰራሕተኛታት ትካላት ወሃብቲ ኣገልግሎት ተዋሂቡ። እቲ ብ19 ሓምለ ዝተዋህበ ኣስተምህሮ ብቐንዱ ኣብ ምክልኻል ተመሓላለፍቲ ሕማማትን ኣገዳስነት ጽሬትን ዘተኮረ ምንባሩ ወኪል ኤሪና ሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ከባብያዊ ጥዕና ኣቶ ኪዳነ መስፍንን ክኢላ ህዝባዊ ጥዕና ኣቶ መድሃኔ ገብረሚካኤልን ኣብ ኣተሓሕዛ ጽሬት መግቢ፣ ማይን ካልኦት ፈሰስቲ ነገራትን፣ ውልቃዊ ጽሬት ኣካላት፣ ጽሬት ኣከባቢ፣ ከምኡ እውን ብሰንኪ ሸለልትነት ዝመሓላለፉ ሕማማትን ኣገባባት ምክልኻሎምን ዝምልከት ሰፊሕ መብርሂ ሂቦም። ሓላፊ ጨንፈር ቱሪዝም ዞባ ደቡብ ኣቶ ዮሃንስ ኣስገዶም ብወገኑ፣ ተሳተፍቲ ኣብ ዝሰርሓሉ ትካል ዘለወን ተራ ተገንዚበን፣ ኣብ ምውሓስ ጥዕናን ምርግጋጽ ክብርታት ሕብረተሰበንን ኣበርክቶአን ከዕዝዛ ብምልባው፣ ከምዚ ዓይነት ሞያ ጎስጓሳት ክድፈኣሉ ምዃኑ ገሊጹ። ተሳተፍቲ ብወገነን፣ ከምዚ ዓይነት ኣስተምህሮታት ክቕጽል፣ ንወነንቲ ትካላት ድማ ርድኢቶም ንምዕባይ ዝሕግዝ ሓበሬታታት ክወሃብ ተላብየን። ኣብ ንኡስ ዞባ መንደፈራ 147፣ ብደረጃ ዞባ ደቡብ ድማ 1313 ትካላት ወሃብቲ ኣገልግሎት ቱሪዝም ኣለዋ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ወጻኢ፣ ማእከላይ ባንኪ ኤውሮጳ ብኣሉታ ተጸልዩ ንዘሎ ቁጠባ ኣባል ሃገራት ዞባ ዩሮ ንምምሕያሽ ኣብ ወለድ ወሰኽ ክግበር ትማሊ 21 ሓምለ ወሲኑ። በቲ ውሳነ ካብ 2014 ኣሉታ 0.5 ሚእታዊት ዝጸንሐ መጠን ወለድ 0.0 ሚእታዊት ከም ዝኸውን እዩ ማእከላይ ባንኪ ኤውሮጳ ኣፍሊጡ ዘሎ። እንተኾነ ግን ዋጋታት መሰረታዊ ሃለኽቲ ነገራት ነዳድን ባህርያዊ ጋዝን ኣብዚ ዓመት እዚ ብ8.6 ሚእታዊት ምንሃሩ ጸብጻባት ሓቢሮም። እዚ ኣሃዝ እዚ ካብቲ ማእከላይ ባንኪ ኤውሮጳ ኣውጺእዎ ዝነበረ ናይ 2 ሚእታዊት ግምት ናህሪ ዋጋታት ብልዑል መጠን ዝዛይድ ብምዃኑ ኣብ መጠን ወለድ ተወሳኺ ዕቤት ክገብር ከገድዶ ምዃኑ እዮም ክኢላታት ቁጠባ ዝገልጹ ዘለዉ። ብሪጣንያን ኣሜሪካን ገጢምወን ንዘሎ ቁጠባዊ ዝቕባበን ናህሪ ዋጋታትን ንምፍዃስ ኣቐዲመን ተመሳሳሊ ናይ ምውሳኽ መጠን ወለድ ስጉምቲ ከም ዝወሰዳ ይፍለጥ። ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ንዝወሰነኦ እገዳታት ቀረብ ነዳድን ባህርያዊ ጋዝን ብምስንኻሉን ዋግኡ ብምውሳኽን በቲ ሓደ፣ ሰንሰለት ቀረባት ብምብታኹ ድማ በቲ ካልእ ቀንዲ ግዳይ ናይቲ ስጉምቲ ኮይነን ከም ዘለዋ እዩ ዝግለጽ። ባጤራ ዩሮ ምስ ባጤራ ዶላር ኣሜሪካ ብምንጽጻር እውን ኣብ ዝሓለፈ 20 ዓመታት ኣብ ዝተሓተ ደረጅኡ ወሪዱ ከም ዘሎ እዩ ዝሕበር። ምትፍናን ሃገራት ዞባ ኤስያን ፓስፊክን ናብ ዘይተደለየ ግጭት ከየምርሕ ከም ዘስግእ ተገሊጹ። እዚ ዝተሓበረ ሚኒስትሪ ምክልኻል ጃፓን ኣብ ዘውጽኦ ዓመታዊ ጸብጻቡ፣ ሩስያን ቻይናን ዝፈጥርኦ ጸጥታዊ ስግኣት እናዓበየ ከም ዝመጸ ብምጥቃስ፣ ኣብ ምዝዛም ናይዚ ዓመት ኣብ ሃገራዊ ጸጥታ ክለሳ ክግበር ኣብ ዝጽውዓሉ እዩ። እቲ ሚኒስትሪ ሎሚ 22 ሓምለ ኣብ ዘውጽኦ ጸብጻብ፣ ጸጥታዊ ስግኣት ሩስያ ዓሪጉ ከም ዘሎ፣ ቻይና እውን ኣብ ልዕሊ ደሴት ታይዋን ናይ ሓይሊ ስጉምቲ ክትወስድ ከም እትኽእል ብምጥቃስ፣ ወተሃደራዊ ዓቕምታት ንምድልዳል ቅልጡፍ ስጉምቲ ክውሰድ ከም ዘለዎ እዩ ኣተሓሳሲቡ። ጃፓን ነቲ ኣብ ምክልኻል ጥራይ ዘድሃበ ንኡስ ዝነበረ ወተሃደራዊ ዓቕማ ኣብ መጥቃዕቲ ንኽዋፈር ዘኽእሎ ዓቕሚ ንምድላብ ኣብ ወተሃደራዊ ባጀታ ገዚፍ ወሰኽ ክትገብርን ዝተፈላለየ ዘመናዊ ኣጽዋር ካብ ኣሜሪካን ካልኦት ሃገራት ምዕራብን ክትሽምት ምጽንሓ ይፍለጥ። እተን ብመግዛእታዊ ሓድግታት ምስታ ሃገር ተተፋኒነን ዘለዋ ደቡብ ኮርያን ሰሜን ኮርያን ብጉዳይ ባሕሪ ምብራቓዊ ቻይና ተሰሓሒባ ምስኣ ዘላ ቻይና፣ ከምኡ እውን ብጉዳይ እጀታ ደሴት ምስ ጃፓን ዘይተቃደወት ዘላ ሩስያ፣ ነዚ መንግስቲ ጃፓን ወተሃደራዊ ዓቕምታቱ ንምድልዳል ዝወሰዶ ስጉምቲ ከም እተቃወምኦ ይዝከር። ምትርናዕ ወተሃደራዊ ዓቕሚ ጃፓን ንሓይሊ ሚዛን ዞባ ኤስያን ፓስፊክን ዘመዛብል ብምዃኑ፣ ደቡብ ኮርያ፣ ሰሜን ኮርያን ካልኦት ሃገራት ዞባን ተመሳሳሊ ስጉምቲ ክወስዳ ከገድደን ምዃኑ እዩ ዝሕበር። ቁጠባዊ ውድቀት ዝመንቀሊኡ ፖለቲካዊ ነውጺ ብዘስዓቦ ህዝባዊ ናዕቢ ኣብ ጸጥታዊ ቅልውላው ተሸሚማ ኣብ ዝቐነየት ስሪላንካ፣ ቀዳማይ ሚኒስተር ነበር ራኒል ዊክረመሲንገ ከም ሓድሽ ፕረዚደንት ኮይኑ ከገልግል ብባይቶ ተመሪጹ። ትማሊ 21 ሓምለ ቃለ መሓላ ብምፍጻም ብወግዒ ዝተሰምየ ፕረዚደንት ራኒል፣ ተለዓዒሉ ንዝቐነየ ህዝባዊ ናዕቢ ንምዕራፍ ተሪር ስጉምቲ ከም ዝወስድ እዩ ኣጠንቂቑ ዘሎ። ፕረዚደንት ራኒል ሽዱሽተ ግዜ ቀዳማይ ሚኒስተር ስሪላንካ ኮይኑ ከም ዘገልገለ ዝሕብሩ ጸብጻባት፣ ክሳብ 2024 ነታ ሃገር ክመርሓ እዩ። እንተኾነ ግን፣ ነዚ ምርጫ ባይቶ ዝቃወም ሰልፊ ኣብ ከተማ ኮሎምቦ ከም ዝተኻየደ ተገሊጹ። ኣብ ስሪላንካ ከቢድ ሕጽረት መግቢ፣ መድሃኒት፣ ነዳድን ካልእ መሰረታዊ ጠለባት ህይወትን ተኸሲቱ ከም ዘሎ ዝሕብሩ ጸብጻባት፣ ህዝቢ እቲ ጠለባት ክፍታሕ ብምጽዋዕ ድሕሪ ዘለዓዓሎ ህዝባዊ ናዕቢ፣ ፕረዚደንት ነበር ጎታባይ ራጃፓክሳ ናብ ስደት ከም ዘምርሐ ይፍለጥ። ቀዳማይ ሚኒስተር ኢጣልያ ማሪዮ ድራጊ ትማሊ 21 ሓምለ ብወለንትኡ ካብ ስልጣኑ ክወርድ ከም ዝወሰነ ኣፍሊጡ። ቀዳማይ ሚኒስተር ድራጊ ካብ ሰለስተ ሰልፍታት ናይቲ ንሱ ዝመርሖ መንግስቲ ደገፍ ድሕሪ ምስኣኑ ነቲ ስጉምቲ ከም ዝወሰደ እየን ማዕከናት ዜና ዘቃልሓ ዘለዋ። ንስጉምቲ ቀዳማይ ሚኒስተር ድራጊ ዝተቐበለ ፕረዚደንት ሰርጂዮ ማታሬላ ክሳብ ዝትክኦ ዝምረጽ ከም ግዝያዊ መራሒ መንግስቲ ኮይኑ ክጸንሕ ሕቶ ኣቕሪቡሉ ኣሎ። ወዲ 74 ዓመት ማሪዮ ድራጊ ንሓደ ዓመትን ፈረቓን ድሕሪ ምግልጋል እዩ ስልጣኑ ዝገድፍ ዘሎ። በዚ ድማ ፕረዚደንት ማታሬላ ኣብ መፋርቕ 2023 ክካየድ ተወጢኑ ንዝነበረ ሓፈሻዊ ምርጫ ናብ መወዳእታ ናይዚ ዓመት እዚ ክስሕቦ ከም እተገደደ ተገሊጹ። እዚ ሓድሽ ምዕባለታት ኣብ ኢጣልያ ተኸሲቱ ንዘሎ ቁጠባዊ ቅልውላው መሊሱ ከጋድዶ ከም ዝኽእል ምስ ኩነታት እቲ ሃገር ቅርበት ዘለዎም ተንተንቲ ይእምቱ። ብምኽንያት ወቕታዊ ጽገና ን10 መዓልታት ኣገልግሎት ኣቋሪጹ ዝጸንሐ መስርሕ ባህርያዊ ጋዝ ሩስያ ኖርድ ስትሪም 1 ትማሊ 21 ሓምለ ስርሑ ዳግም ከም ዝጀመረ ተገሊጹ። እቲ ብትሕተ ባሕሪ ባልቲክ ዝሓልፍ ቀንዲ መስመር ድሮ ናብ ሃገራት ኤውሮጳ ዝልእኾ ጋዝ ክሰድድ ጀሚሩ ከም ዘሎ ሰብ መዚ ኩባንያ ጋዝ ፕሮም ኣፍሊጦም ኣለዉ። በዚ ድማ ብጉዳይ ሕጽረት ጋዝ ኣብ ልዕሊ ሃገራት ኤውሮጳ ተፈጢሩ ንዝጸንሐ ሻቕሎት ከህድኦ ከም ዝኽእል ይጥቀስ። ሃገራት ኤውሮጳ ብሓፈሻ ዝዓበየ ጠለባታ ካብቲ መስመር ዝኾነ ጀርመን ድማ ብፍላይ ምዕጻው እቲ መስመር ንሓዋሩ ከይከውን እያ ስግኣታ ክትገልጽ ጸኒሓ። ይኹን እምበር ሩስያ ሰደድ ጋዝ ከም ፖለቲካዊ መሳርሒ ከም ዘይትጥቀመሉ ብምጥቃስ ዓመታዊ ዝካየድ መስርሕ ጽገንኡ ምስ ተዛዘመ ዳግማይ ከም ዝኽፈት ኣቐዲማ ገሊጻ ነይራ እያ። ዓመታዊ ናብ ኤውሮጳ ቢልዮናት ኪዩቢክ ሜተር ጋዝ ዝልእኽ መስመር ኖርድ ስትሪም 1 ካብ 11 ክሳብ 21 ሓምለ ስርሑ ኣወንዚፉ ምጽንሑ ይጥቀስ። ወተሃደራዊ መንግስቲ ማሊ ኣፈኛ ናይቲ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሓይሊ ውድብ ሕቡራት ሃገራት ከውጽእ ኣዚዙ። እቲ ኣፈኛ ኣብ ማሊ ተቐይዶም ዘለዉ ወተሃደራት ኣይቨሪ ኮስት ብዝምልከት ኣብ ገጻት ማሕበራዊ መራኸቢታት ድሕሪ ምጽሓፉ እዩ መንግስቲ ማሊ ብ20 ሓምለ ነቲ ስጉምቲ ከም ዝወሰደ ገሊጹ። እቲ ወኪል ሕቡራት ሃገራት ብዛዕባ እቲ ጉዳይ ዝኾነ መልእኽቲ ከመሓላልፍ መሰል ከም ዘይብሉን ከም ዘይምልከቶን ዝጠቐሰ መንግስቲ ማሊ ኣብ ውሽጢ 72 ሰዓታት ክወጽእ ወሲኑ ኣሎ። መንግስቲ ማሊ ብብሕታዊ ኩባንያ ኣቪዬሽን ጀርመን ኣብ ሓለዋ ጸጥታ ንኽዋፈሩ ናብ ሃገሩ ንዝኣተዉ 49 ወተሃደራት ኣይቮሪ ኮስት ብ10 ሓምለ ድሕሪ ምቕያዱ ምስ ዓቃብ ሰላም ሰራዊት ሕቡራት ሃገራት ከም እተተፋናነ ይዝከር። እቶም ወተሃደራት ብግዳማውያን ሓይልታት ተዓሲቦም ኣብ ሃገሩ ናዕብን ዕግርግርን ንምፍጣር ዝተላእኹ ምዃኖም እዩ መንግስቲ ማሊ ዝኸስስ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ተፈጢሩ ዘሎ ጸጥታዊ ዘይምርግጋእ ምዃኑ እዩ መንግስቲ ማሊ ክወቅስ ጸኒሑ። ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሲ ዜና ክንደግም። ትማሊ ብዝተገብረ መርመራታት ትሽዓተ ዜጋታት ብኮሮና ቫይረስ ምትካፎም ክረጋገጽ እንከሎ 11 ተፋንዮም። ኣብ ንኡስ ዞባ ጾሮና ብወፍሪ ተምሃሮ ንልምዓት ኣድማዒ ስራሕ ይሰላሰል ኣሎ። ኣብ ንኡስ ዞባ መንደፈራ ንሰራሕተኛታት ትካላት ወሃብቲ ኣገልግሎት ኣብ ጥዕና ዘተኩረ ኣስተምህሮ ተዋሂቡ። ማእከላይ ባንክ ኤውሮጳ ቁጠባዊ ውድቀት ዞባ ዩሮ ንምምሕያሽ ኣብ ወለድ ወሰኽ ክግበር ወሲኑ። ኣብ ዞባ ኤስያን ፓሲፊክን ምትፍናን ሃገራት ከም ዝዓረገ ተገሊጹ። ባይቶ ስሪላንካ ንቀዳማይ ሚኒስተር ነበር ከም ሓድሽ ፕረዚደንት ኮይኑ ከገልግል ሰሚይዎ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።